ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ ቀዳም 30 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ነጥብታቱ ይፍልም። ልኡኽ ኤርትራ ኣብ ኣኼባታት ፓርላማ ዞባ ኣፍሪቃን ሓበራዊ ፓርላማ ዞባ ኣፍሪቃን ኤውሮጳዊ ሕብረትን ተሳቲፉ። ኣብ ፈረንሳ ሎስ ኣንጀለስን ሳስካቱን ዝቕመጡ ኤርትራውያን ጽምብል ናጽነት ብምዕሩግ ኣገባብ ጸንቢሎም። ማራቶን ኣስመራ 2026 ሰንበት 7 ሰነ ክካየድ ምዃኑ ኮሚሽን ባህልን ስፖርትን ሓቢሮም። መንግስቲ ኢራን ምስ ኣሜሪካ ዝተበጽሐ ናይ መወዳእታ ስምምዕ ከም ዘየለ ኣፍሊጡ። ህዝባዊት ሪፓብሊክ ቻይናን ካናዳን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተረዳዲአን። ኣብ ኮሎምቢያ ኣብ መንጎ ክልተ ዕጡቓት ጉጅለታት ብዝተወልዐ ግጭት ሰብኣዊ ክሳራታት ወሪዶም። ዝርዝር ዜና። ብኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት በነሉክስን ኣቶ ነጋሲ ካሳ ዝተመርሐ ልኡኽ ኤርትራ ኣብ ንግስነት ኢስዋቲኒ ኣብ ዝተቓንዐ ኣኼባታት ፓርላማ ኣባል ሃገራት ውድብ ኣፍሪቃ፣ ካሪብያንን ፓሲፊክን፣ ዞባ ኣፍሪቃን ሓባራዊ ፓርላማ ዞባ ኣፍሪቃን ኤውሮጳዊ ሕብረትን ተሳቲፎም። ኣብቲ ብተናጸልን ብሓባርን ዝተኻየደ ኣኼባታት ካብ ቀንዲ ቀዳምነታት ዝነበረ እቲ ንሽርክነት ኮቶኑ ዝተክአ ስምምዕ ሳሞዋ ንምጽዳቕን ንምሕያልን ኮይኑ፣ ነቲ ሓድሽ ስምምዕ ዝምልከት መብርሂ ብክኢላታት ተዋሂቦም። ተሳተፍቲ ብተወሳኺ ጸብጻብ ዋና ጸሓፊ ድሕሪ ምስማዕ፣ ኣብ ዝቕጽል ርክብ ቤት ምኽርታት ሚኒስተራት ሓበራዊ ፓርላማ ዞባ ኣፍሪቃን ኤውሮጳዊ ሕብረትን ኣብ ዝቐርብ ንድፊ እማመ ብምዝታይ ርእይቶታት ኣቕሪቦም። ልኡኽ ኤርትራ ኣብ ዝሃቦ ርእይቶ፣ ምስ ኤውሮጳዊ ሕብረት ኣብ ዝግበር ርክባት ክብርታት ሃገራት ኣፍሪቃ ክጉሰ ከም ዘይብሉን ኣቓልቦ ክረክብ ከም ዝግባእን ሓቢሮም። እዚ ከምዚ ኢሉ እንከሎ፣ ተሳተፍቲ ብዛዕባ ተራ ዞባውያንን ውድባትን ፓርላማታትን ኣብ ምርግጋጽ ሰላምን ጸጥታን ኣፍሪቃ ሓሳባት ተለዋዊጦም። ኣብ መወዳእታ ናብ ሓበራዊ ቤት ምኽሪ ሚኒስተራት ኣፍሪቃን ኤውሮጳዊ ሕብረትን ዝቐርብ ለበዋታት ጸዲቖም። ኣብ ፈረንሳ ሎስ ኣንጀለስን ከባቢኣን ከምኡውን ኣብ ሳስካቱን ዝቕመጡ ኤርትራውያን ጽምብል ናጽነት ብምዕሩግ ኣገባብ ኣብዒሎም። ከካብ ቦትኡ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ሚካኤል ሓድጉ ከቕርቦ እዩ። መበል 35 ዓመት ጽምብል ናጽነት ኣብ ፈረንሳ ብ16 ግንቦት ኣብ ከተማ ናንትስ፣ ብ23 ግንቦት ኣብ ከተማታት ፓሪስ፣ ሊዮንን ረንን፣ ብ24 ግንቦት ድማ ኣብ ከተማ ኣንዥ ብድምቀት ተባዒሉ። ኣብቲ ጽንዓትና ዋሕስና ብዝብል ቴማ ዝተኻየደ ጽምብላት ኣቦ ወንበራት ማሕበረ ኮማት ኤርትራውያን ኣብተን ከተማታት ኣብ ዘስምዕዎ መደረ፣ ብክቡር መስዋእትን ዝተረኽበት ሃገር ውዳበታቶም ኣደልዲሎም ኣብ ህንጸታን ልምዓታን ኣበርክቶም ከም ዘዕዝዙ ኣረጋጊጾም። ፈጻሚ ጉዳያት ኤምባሲ ኤርትራ ኣብ ፈረንሳ ኣቶ በረኸት ጳውሎስ ብወገኑ፣ ናይ ሎሚ ዓመት ቴማ ነቲ ጽንዓት ዓጢቕና ዘካየድናዮ ቃልሲ ንናጽነት፣ ምኽባር ልኡላውነትን ህንጸት ሃገርን ዝውክል ከም ዝኾነ ብምጥቃስ፣ 24 ግንቦት ሃገራዊ ልምዓታዊ መደባትና ንምዕዋትን ልኡላውነትና ንምውሓስን ቃልስና እንሐድሰላ ክብርቲ ዕለት ምዃና ገሊጹ። እቲ ጽምብላት ብባህላዊ መደባት፣ ምርኢታት ከምኡ እውን ተምሃሮ ቋንቋ ኣደ ብዘቕርብዎ ስነ ጥበባዊ ትሕዝቶታት ደሚቑ ነይሩ። እዚ ከምዚ ኢሉ እንከሎ፣ ኣብ ሎስ ኣንጀለስን ከባቢኣን ሕቡራት መንግስታት ኣሜሪካ ዝቕመጡ ኤርትራውያን ብ24 ግንቦት ድሙቕ መደባት ብምውዳብ መበል 35 ዓመት ናጽነት ብልዑል ሓበን ጸንቢሎም። ኣብቲ ኣጋጣሚ ዕድመ ዝተገብረሎም ከንቲባ ከተማ ጋርዲናን ካልኦት ተወከልቲ ከተማታት ሎስ ኣንጀለስን ከባቢኣን ንጽምብል መበል 35 ዓመት ናጽነት ኤርትራ ኣፍልጦ ዝህብ ወረቐት ምስክር ንማሕበረ ኮም ኣረኪቦም። እቲ ጽምብል መንእሰያትን ህጻናትን ብዘዳለውዎ ግጥምታት ንባንዴራ ኤርትራ ዝውክል ናይ መድረኽ ድራማ ከምኡ እውን ንኩለን ብሄራትና ዘንጸባርቕ ባህላዊ ትልሂት ማዕሪጉ ነይሩ። ማሕበረ ኮም ኤርትራውያን ኣብ ሳስካቱን ካናዳ ብ23 ግንቦት ብቐንዱ ኣብ ምውርራስ ባህልን ክብርታትን ዘተኮረ ድሙቕ ጽምብል ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብዚ ወረስቲ ሕድሪ ቆልዑን መንእስያትን ንብሄራት ኤርትራ ዝውክል ባህላዊ ጸወታታትን ኣልባሳትን ዘቕረብሉ በዓል ዕድመ ዝተገርሎም ሰብ መዚ ተረኺቦም ነይሮም። ኣብ መወዳእታ ተሳተፍቲ ንመላእ ህዝቢ ኤርትራን ንጀጋኑ ሓይልታት ምክልኻሉን የውሃንኦም ገሊጾም። ነመስግነካ ሚካኤል ሓድጉ። ብዘይካዚ እውን ማሕበረ ኮማት ኤርትራውያን ነበርቲ ፊንላንድን ሚኒሶታ ሕቡራት መንግስታት ኣሜሪካን ጽንዓትና ዋሕስና ብዝብል ቴማ መበል 35 ዓመት ጽምብል ናጽነት ብልዑል ሓበን ኣብዒሎም። ማሕበረ ኮም ኤርትራውያን ነበርቲ ፊንላንድ ኣብ ከተማ ሄልሲንኪ ኣብ ዝገበርዎ ውዕውዕ ጽምብል ኣቦ ወንበር ማሕበረ ኮም ኣቶ ሮቤል ኣሮን 24 ግንቦት መዓልቲ ናጽነት ኤርትራ ብመሪር ተጋድሎን ክቡር መስዋእትን ዝመጸትን ዝተዋሕሰትን ዕዝዝቲ ዕለት ምዃና ብምዝኽኻር ኣብ ሃገረን ፊንላንድ ዝቕመጡ ኤርትራውያን ነዚ ብምርዳእ ሃገራዊ ንቕሓቶም ብምብራኽ እጃሞም ኣብ ሃገራዊ መደባት መኸተን ልምዓትን ከበርክቱ ኣዘኻኺሮም። ኣብቲ ዓበይትን ህጻናትን ኣባላት ማሕበረ ኮም ከምኡውን መሓዙት ኤርትራን ኤርትራውያንን ዕዱማት ዝተሳተፍዎ ጽምብል ኣብ ታሪኽን ባህልን ኤርትራ ዘተኮረ ውድድር ሓፈሻዊ ፍልጠትን ባህላዊ መሰናድኦታትን ቀሪቦም። እዚ ከምዚ ኢሉ እንከሎ ኣብ ሚኒሶታ ሕቡራት መንግስታት ኣሜሪካ ብኣላይነት ኣወሃሃዲት ሽማግለ በዓላት ውዳቤታት ህግደፍን ሃማድአን ኣብ ዝተኻየደ ውዕሙዕ ጽምብል ዕድመ ዝተገብረሎም ከንቲባ ከተማ ሴንት ፖልን ካልኦት መራሕቲ ትካላት መንግስትን ተሳቲፎም ናይ ምሕዝነት ቃል ከም ዘስምዑ ካብቲ ቦታ ዝበጽሓና ሓበሬታ ኣፍሊጦም። ኣብ ዝኽሪ ናጽነት ኤርትራ ምስታፋ ዓቢ ክብሪ ከም ዝስምዓ ዝገለጸት ከንቲባ ከተማ ሴንት ፖል ማሕበረ ኮም ኤርትራውያን ብህርኩትነኡን ብፍላይ ድማ ኣብ ባህልን ስፖርትን ንኻልኦት ኣብነት ከም ዝኾነ ብምጥቃስ የውሃንኣ ገሊጻ። ብተመሳሳሊ ኣብ ፍሎሪዳ ከተማታት ማያሚ፣ ታምፖ፣ ኦርላንዶን ጃክሰንቪልን ዝነብሩ ልዕሊ 500 ኤርትራውያንን ፈተውቲ ኤርትራን ዝተሳተፍዎ ብባህላውን ስነ ጥበባውን መደባት ዝተሰነየ ድሙቕ ጽምብል ተኻይዶም። ኣብ ዞባ ዓንሰባ ኣብ ዝሓለፈ 5 ዓመታት ናብ ካልኣይ ደረጃ ናይ ዝዓበያ ኣብያተ ትምህርቲ ቁጽሪ ብኣስታት 65 ሚእታዊት ከም ዝዓበየ ተገሊጾም። ሓላፊ ኣሃዱ ካልኣይ ደረጃ መምህር ተኽለ ሰንበት ዘርኣይ ምስ ዳይሬክተራት ኮሚተ ወለዲ ከምኡውን ሓለፍቲ ምምሕዳርን ፋይናንስን ንኡስ ዞባታት ኣብ ዝገበሮ ርክብ እቲ ዝተረኣየ ዕቤት ብቐንዱ ኣብ ምሕድግ ዝበለ ከባቢታት ዝርከቡ ዜጋታት ትምህርቶም ክቕጽሉ ዕድል ከም ዘስፍሐ ኣፍሊጦም። ንገስጋስ ትግባረ መደባት ቀዳማይ ሰሚስተር ብዝምልከት መምህር ተኽለ ሰንበት ኣብ ብቕዓት ተምሃሮ ንዝተረኣየ ምምሕያሽ መጠን ምሕላፍ 62 ሚእታዊት ከም ዝበጽሐ ሓቢሮም። ሓላፊ ጨንፈር ትምህርቲ መምህር ክፍላይ ዓንደ ሚካኤል ብወገኑ ዕድል ትምህርቲ ንምስፋሕ ንበይኑ ኣኻሊ ከም ዘይኮነ ብምጥቃስ ብቕዓት ትምህርትን ተሳታፍነት ኣብ ማእዲ ትምህርትን ዝመሓየሸሉ ስርዓት ኣካይዳ ክተኣታቶ ኣዘኻኺሮም። ተሳተፍቲ ብወገኖም ብቕዓት ትምህርቲ ንምምሕያሽ ተራ ኩሉ ኣካል ክዓዝዝ፣ ንተምሃሮ ዝግበር ተወሳኺ ሓገዛት ምዕሩይ ክኸውን፣ ምድንጓይ መምህራን ኣብ ምጅማር ትምህርቲ ቆላሕታ ክግበረሉ፣ ከምኡውን ሕጽረት መሳለጥያ ትምህርቲ ፍታሕ ክናደየሉ ዝብል ርእይቶታት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ መወዳእታ ብቑዕ ሕብረተሰብ ብብቑዕ ስርዓተ ትምህርቲ ከም ዝህነጽ ብምጥቃስ ምስ ዝምልከቶም ኣካላት ኮንካ ምግምጋምን ኣብ ናይ መጻኢ መደባት ምዝታይን ዕዙዝ ኣበርክቶ ስለ ዘለዎ ብቐጻሊ ክድፈኣሉ ተማሕጺኖም። ኣብ ዞባ ዓንሰባ ንኣስታት 11,000 ተምሃሮ ኣገልግሎት ዝህባ 28 ናይ ካልኣይ ደረጃ ኣብያተ ትምህርቲ ኣለዋ። ጨንፈር ትምህርቲ ዞባ ማእከል ኣብ ዓመተ ትምህርቲ 2025-2026 ኣብ መንጎ ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ከካይዶ ዝጸንሐ ውድድራት ትምህርታዊ ክትዕን መደረን ትማሊ 29 ግንቦት ኣብ ኣዳራሽ ሃኮሰ ተዛዚሞም። እቲ ውድድር ብቕዓት ቋንቋ ክብ ንምባል፣ ርእሰ ምትእምማን ንምብራኽ፣ ሓሳብካ ብንጹር ናይ ምግላጽ ክእለት ንምምዕባል፣ ከምኡውን ናይ መጽናዕትን ንባብን ባህጊ ንምሕዳርን ንምሕያልን ዝዓለመ እዩ ነይሮም። ኣብቲ ጨንፈር ሓላፊ ባህሊ ስፖርትን ጥዕናን መምህር እስጢፋኖስ ገብረ ሃዋርያት ኣብ ዘስምዖ ቃል፣ እቲ መደብ ኣካልን መቐጸልታን ናይቲ ብቕዓት ተምሃሮን ትምህርትን ክብ ንምባል ዝካየድ ጻዕሪ ከም ዝኾነ ብምጥቃስ፣ ጎኒ ጎኒ እቲ ብሚኒስትሪ ትምህርቲ ዝካየድ ዘሎ ዘይሕለል ጻዕሪ ተራ ወለዲ ክዓዝዝ ተላብዮም። ሚኒስተር ትምህርቲ ዶክተር ሓሊማ መሓመድ ብወገና፣ ነቲ መደብ ብምምጓስ ተምሃሮ ዓጢቖሞ ዘለዉ ፍልጠት እናተወራረሰ ንኽስጉም ተራ ኣብያተ ትምህርትን መምህራንን ክብ ክብል ጸዊዓ። ኣብ መወዳእታ ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ንወደብትን ኣካየድትን ናይቲ ውድድር ከምኡውን ንተሳተፍቲ ተምሃሮ ድሕሪ ምምስጋን፣ ተምሃሮ ኣብ ዝቕጽል ጉዕዞኦም ንዝበለጸ ውጽኢትን ብቕዓትን ክሰርሑ ኣዘኻኺሮም። ኣብቲ ዛዛሚ ውድድር ዝተሳተፉ ተምሃሮ ካብ ኣብያተ ትምህርቶም ጀሚሮም እናተጻረዩ ዝመጹ እዮም። ኣብ መወዳእታ ድማ ንዝተዓወቱ ከከም ደረጃኦም ናይ መዳልያ፣ ታብሌት፣ ብሽክለታን ካልእን ሽልማት ተዓዲሎም። ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበ ማራቶን ኣስመራ 2026 ዝመጽእ 7 ሰነ ኣብ ቀንዲ ጎደናታት ኣስመራ ክካየድ እዮም። ኣብ ኮሚሽን ባህልን ስፖርትን ሓላፊ ምክትታል ሃገራውያን ፌደሬሽናትን ኮሚተታት ኦሎምፒክን ፓራ ኦሎምፒክን ኮሎኔል ሰለሙን ስዩም ንማዕከናት ዜና ውሽጢ ሃገር ኣብ ዝሃቦ መግለጺ፣ ማራቶን ኣስመራ ሎሚ ዓመት ንሸውዓይ ግዜኡ ክካየድ ምዃኑ ብምጥቃስ፣ ኣብ ናይ ደቂ ተባዕትዮ ካብ ሓሙሽተ ሃገራት ማለት ኤርትራ፣ ኬንያ፣ ታንዛንያ፣ ደቡብ ሱዳንን ኡጋንዳን ኣስታት 60 ኣትሌታት ክሳተፉ ምዃኖም ኣፍሊጦም። ብዘይካዚ ንደቂ ኣንስትዮ ኣትሌታት ንፈለማ እዋን ናይ 21 ኪሎ ሜተር ውድድር ክስርዓለን ምዃኑ ዝሓበረ ኮሎኔል ሰለሙን፣ 3 ኪሎ ሜተር ዝሽፍን ውድድራት ስንኩላንን ሓበራዊ ስፖርትን እውን ኣካል ናይ ሎሚ ዓመት ማራቶን ኣስመራ ከም ዝኾነ ገሊጾም። ኮሎኔል ሰለሙን ኣስዒቡ፣ ኤርትራ ንእትእንግዶም ውድድራት ፍርቂ ማራቶን ምብራቕ ኣፍሪቃን ማራቶን ኣስመራን ብዓለም ለኻዊ ፌደሬሽን ኣትሌቲክስ ማለት ያፍ ኣፍልጦ ዝረኽበሉ ወረቐት ምስክር ከም እተቀበለት ብምሕባር፣ እዚ ኣብ ምዕባለ ኣትሌቲክስ ሃገርና ሓድሽ ምዕራፍ ምዃኑ ኣረዲኦም። ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ብግድኡ፣ መወዳደሪ መስመር ብያፍ ከም ዝተዓቀነን ካብ ሎሚ ዓመት ጅምር ክብረ ወሰን ናይዚ ውድድር ክተሓዝ ምዃኑን ብምግላጽ፣ ነዚ ንምስማር ኣብ ክልቲኡ ጾታ ኣቀላጠፍቲ ተመዲቦም ከም ዘለዉ ኣፍሊጦም። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ ኢራን። መንግስቲ ኢራን ምስ ኣሜሪካ ዝተበጽሐ ናይ መወዳእታ ስምምዕ ከም ዘየለ ኣፍሊጦም። እዚ ዝተገልጸ ፕሬዚደንት ዶናልድ ትራምፕ ኣብ ልዕሊ ወደባት ኢራን ኣጽኒዕዎ ዝጸንሐ እገዳ ከም ዘልዕሎን ምስ ኢራን ብዛዕባ ዝብጻሕ ስምምዕ ናይ መወዳእታ ውሳነ ከም ዝወሰደን ድሕሪ ምሕባሩ እዩ። ኣፈኛ ሚኒስትሪ ጉዳያት ወጻኢ ኢራን ኣብ መንጎ ክልቲአን ሃገራት ዝካየድ ምልውዋጥ መልእኽቲ ይቕጽል ከም ዘሎ፣ እንተኾነ ግና ኣብ ናይ መወዳእታ ምርድዳእ ከም ዘይተበጽሐ ኣነጺሮም። ኢራን ኣብ ሃገራዊ ረብሓታታ ተመርኲሳ ውሳነታት ከም እትወስድን ንጠለባትን ትእዛዛትን ምዕራባውያን ከም ዘይትቕበልን እቲ ኣፈኛ ወሲኹ ሓቢሩ ኣሎ። ኣሜሪካ ኣብ ልዕሊ ወደባት ኢራን ኣጽኒዓቶ ዝጸንሐት እገዳ ዘይሕጋውን ነቲ ኣብ ዝሓለፈ ወርሒ ሚያዝያ ዝተበጽሐ ስምምዕ ምቁራጽ ተኹሲ ዝጥሕስን ከም ዝኾነ እዩ ዝገለጸ እቲ ኣፈኛ፣ መጻኢ ምሕደራ ወሽመጥ ሆርሙዝ ንኢራንን ዖማንን ጥራይ ከም ዝምልከት እውን ኣፍሊጦም። እዚ ከምዚ ኢሉ እንከሎ፣ ጸሓፊ ምክልኻል ኣሜሪካ ፒት ሄግሰት ናይ መወዳእታ ስምምዕ ምስ ዘይብጻሕ ኣሜሪካ ኣብ ልዕሊ ኢራን ዳግማይ መጥቃዕቲ ከተካይድ ድልውቲ ከም ዘላ ኣፍሊጦም። ኣሜሪካን ኢራንን ኣብ መንጎአን ዝተበጽሐ ስምምዕ ምቁራጽ ተኹሲ ብ60 መዓልታት ንምንዋሕን ኣብ ጉዳይ ኒክሌሳዊ መደባት ወግዓዊ ዝርርብ ንምጅማርን ኣብ መባእታዊ ስምምዕ ከም ዝበጽሓ እዩ ዝቃላሕ ዘሎ። ይኹን እምበር፣ እቲ መባእታዊ ስምምዕ ተግባራዊ ክኸውን ብመራሕቲ ኣሜሪካን ኢራንን ክጸድቕ ኣለዎ። ህዝባዊት ሪፓብሊክ ቻይናን ካናዳን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተረዳዲአን። እዚ ምርዳእ ዝተበጽሐ ኣብ ካናዳ ናይ ሰለስተ መዓልታት ምብጻሕ ዝፍጽም ዘሎ ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 29 ግንቦት ኣብ ከተማ ኦታዋ ምስ ሚኒስተር ጉዳያት ወጻኢ ካናዳ ኣኒታ ኣናንድ ኣብ ዝገበሮ ርክብ እዮም። ፍልልያተን ንግዳዊ ንጥፈታተን ብኣሉታ ክጸልዎ ከም ዘይግባእ ዝገለጸ ሚኒስተር ዋንግ ዩ፣ ቻይና ንምድንፍዑ ድልውቲ ከም ዘላ ኣረዲኦም። መጠን ሰደድ ካናዳ ናብ ቻይና ብልዕሊ 100 ሚእታዊት ክዓቢ ከም ዝኽእል ሚኒስተር ዋንግ ዩ ተወሳኺ ኣሚቶም። ሚኒስተር ኣኒታ ኣናንድ ብወገና፣ ካናዳ ዝምድናኣ ምስ ቻይና ንምምዕባል ከምኡ እውን ኣብ መዳያት ጸዓት፣ ፋይናንስ፣ ሕርሻን ምግፋፍ ዓሳን ዝካየድ ምትሕብባር ንምድንፋዕ ከም እትሰርሕን ኣነጺራ። እዚ ከምዚ ኢሉ ከሎ፣ ሚኒስተር ጉዳያት ወጻኢ ቻይና ዋንግ ዩ ምስ ቀዳማይ ሚኒስተር ካናዳ ማርክ ካርኒ ዝርርብ ኣካይዶም። ሚኒስተር ጉዳያት ወጻኢ ቻይና ኣብ ካናዳ ምብጻሕ ክፍጽም ኣብ ውሽጢ ዓሰርተታት ዓመታት እዚ ንፈለማ እዋን እዩ። ቀዳማይ ሚኒስተር ማርክ ካርኒን ፕሬዚደንት ሺ ጂንፒንግን ኣብ ዝሓለፈ ወርሒ ጥሪ ኣብ ከተማ ቤጂንግ ኣብ ዘካየድዎ ርክብ ልዑል መጠን ቀረጽ ንምጉዳል ዘኽእል ንግዳዊ ስምምዕ ከም ዝኸተሙ ዝዝከር እዩ። እቲ ስምምዕ ቻይና ኣብ ዝተወሰነ እታው ፍርያት ሕርሻ ካናዳ ወሲናቶ ንዝጸንሐት ናይ 85 ሚእታዊት ቀረጽ ናብ 15 ሚእታዊት ከተውርዶ፣ ካናዳ ብወገና ኣብ እታው ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ንዝወሰነቶ 100 ሚእታዊት ቀረጽ ናብ ኣስታት 6 ሚእታዊት ክትንክዮ ዝብል እዩ። ቻይናን ካናዳን ኣብ 2024 ኣስታት 120 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየደ ዝጠቕሱ ጸብጻባት፣ እቲ ኣሃዝ ኣብ 2025 ብሰንኪ ልዑል መጠን ቀረጽ ከም ዝነከየ የረድኦም። ቻይና ንኣሜሪካ ተኸቲላ ካልኣይቲ ዝዓበየት ንግዳዊት መሻርክቲ ካናዳ ምዃና ይጥቀስ። ኣብ ኮሎምቢያ ኣብ መንጎ ክልተ ዕጡቓት ጉጅለታት ብዝተወልዐ ግጭት ሰብኣዊ ክሳራታት ወሪዶም። በቲ ኣብ ደቡባዊ ምብራቕ ኮሎምቢያ ዝተኸስተ ግጭት ብውሕዱ 52 ዕጡቓት ከም ዝተቐትሉን ዓሰርተታት ከም ዝቖሰሉን ተቓሊሖም። እቲ ግጭት ኮኬን ዝተሰምየ ኣወላፊ ሓሽሽ ብብዝሒ ዝፈርየሉ ዞባ ንምቁጽጻር ድሕሪ ዝተገብረ ምንቅስቓሳት ከም ዝሰዓበ ተገሊጾም። እቲ ሓድሽ ግጭት ኣብ ዝሓለፈ ኣዋርሕ ኣብ መንጎ ዕጡቓት ጉጅለታት ኮሎምቢያ ካብ ዝተወልዐ ተመሳሳሊ ክስተት እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ዝሓለፈ ወርሒ መጋቢት ብዝተወልዐ ተመሳሳሊ ግጭት ልዕሊ 40 ሰባት ከም እተቐትሉ ዝዝከር እዮም። ሚኒስተር ምክልኻል ኮሎምቢያ ፔድሮ ሳንቸዝ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ኣብቲ ንኡስ ዞባ ንዝርከቡ ሰላማውያን ሰባት ንምድሓን ድሮ ሰራዊት ተዋፊሩ ከም ዘሎ ኣነጺሮም። መንግስቲ ኮሎምቢያ ኣብ 2016 ምስ ዕጡቕ ጉጅለ ፋርክ ስምምዕ ሰላም ድሕሪ ምኽታሙ፣ ዝበዝሑ ካብኣቶም እቶም ዕጡቓት ጉጅለታት ዕጥቆም ብምውራድ ናብ ሰላማዊ ፖለቲካዊ ንጥፈታት ከም እተጸንበሩ ይዝከር እዩ። ይኹን እምበር፣ ገለ ካብኣቶም ዕጥቆም ከም ዘየውረዱን ጸጥታዊ ስግኣት ኮይኖም ከም ዘለውን እዩ ዝግለጽ። ኣብ ኮሎምቢያ ንኣስታት 60 ዓመታት ዝቐጸለ ግጭት ልዕሊ 450,000 ሰባት ከም ዝሞቱን ብሚልዮናት ዝቑጸሩ ከም እተመዛበሉን ጸብጻባት የረድኦም። ሩስያን ህንድን ብርቂ ማዕድናት ኣብ ምምዕባል ዝሕግዝ ቴክኖሎጂ ንምውዳድ ብሓባር ክሰርሓ ተሰማሚዐን። እቲ ክልተኣዊ ስምምዕ ንምስራሕቶም ክቡራት ማዕድናት ከም ዘጠቓልል እውን ሰብ መዚ ናይተን ሃገራት ገሊጾም ኣለዉ። እቲ ስምምዕ ኣካል ናይቲ ቁጠባኣ ንምምዕባል ኣቐዲመን ዝኸተምኦ ውዕላት ምዃኑ ዝጠቐሳ ሩስያን ህንድን ንትግባርኡ ከም ዝሰርሓ ኣረዲአን። ሩስያን ህንድን ብዕቑር ጸጋታት ብርቂ ማዕድናት ምስ ሓሙሽተ ቀዳሞት ሃገራት ዓለምና ከም ዝስርዓ ጸብጻባት ይጠቕሶም። ኣብ 2025 መጠን ዘካይድኦ ንግዳዊ ምልውዋጥ ኣስታት 70 ቢልዮን ዶላር ምንባሩ ዝገለጻ ክልቲአን ሃገራት፣ ኣብ ዝመጽእ 3 ዓመታት ብዕጽፊ ንምዕባዩ ይሰርሓ ምህላወን ሓቢረን ኣለዋ። ፈረንሳ ምስ ሃገራት ኢንዶ ፓስፊክ ዘለዋ ኩሉ መዳያዊ ዝምድና ንምስፋሕ ከም እትሰርሕ ኣፍሊጣ። ዝተገልጸ መራሕቲ ፈረንሳን ኢንዶኔዥያን ብ28 ግንቦት ኣብ ከተማ ፓሪስ ኣብ ዘካየድዎ ዝርርብ እዮም። እቲ ዝርርብ ክልቲአን ሃገራት ኣብ ምክልኻል፣ ጸጥታ፣ ጸዓት፣ ዕደና፣ ሕርሻ፣ መጓዓዝያን ካልእን መዳያት ብሓባር ክሰርሓ ዘኽእለን ስምምዓት ተፈራሪመን። ከም ኣካል እቲ ስምምዓት ፈረንሳ ወተሃደራዊ ዓቕሚ ኢንዶኔዥያ ንምድንፋዕ ዝሕግዛ ነፈርቲ ኲናት ክትሸጠላ እያ። ኢንዶኔዥያ ኣብ ዞባ ኤስያ ፓስፊክ ኣብ ስትራቴጂካዊት መሻርክቲ ፈረንሳ ምዃና ዝጠቐሰ ፕሬዚደንት ኢማኑኤል ማክሮን፣ ዝተበጽሐ ስምምዓት ንምትግባር ከም ዝሰርሕ ኣረዲኡ ኣሎ። መራሕቲ ፈረንሳን ኢንዶኔዥያን ኣብ ርክቦም ኣብ ኣህጉራውን ዞባውን ጉዳያት፣ ብቐንዱ ከኣ ኣብ ቅልውላው ማእከላይ ምብራቕ ዘትዮም። ደቡብ ኮርያ ወተሃደራዊ ዓቕማ ንምምዛንን ናይ ምውጋእ ዓቕማ ንምግምጋምን ዘኽእላ ዝገለጸቶ ወተሃደራዊ ልምምድ ብ28 ግንቦት ኣካይዳ። ኣብዚ ናይ መሬት፣ ኣየርን ባሕርን ዘጠቓለለ ልምምድ፣ ኣሽሓት ወተሃደራት፣ ኣስታት 100 ነፈርትን መራኽብን፣ ከምኡውን ልዕሊ 500 ዝተፈላለየ ኣጽዋርን ከም ዝተሳተፈ ኣዘዝቲ ሰራዊት ደቡብ ኮርያ ሓቢሮም። እቲ ብቐጥታዊ ተኹሲ ዝተሰነየ ልምምድ ንሰሜን ኮርያ መልእኽቲ ከም ዘመሓላልፍ እውን እቶም ኣዘዝቲ ገሊጾም። በዚ ድማ ልኡላውነታ ንምውሓስ ወተሃደራዊ ልምምዳትን ፈተነታት ሚሳይላትን ከተካይድ ዝጸንሐት ሰሜን ኮርያ መልሰ ግብሪ ክትህበሉ ከም እትኽእል ይእመት ኣሎ። ሓበራዊ ወተሃደራዊ ምንቅስቓሳት ደቡብ ኮርያን ኣሜሪካን ቀንዲ ጠንቂ ቅልውላው ሓውሲ ደሴት ኮርያ ኮይኑ ከም ዘሎ ሰሜን ኮርያ ክትወቀስ ጸኒሓ ኣላ። ሆላንድ ንልኡላውነትን ግዝኣታዊ ሓድነትን ሃገሩ ከተኸብር ኣፈኛ ሚኒስትሪ ምክልኻል ህዝባዊት ሪፓብሊክ ቻይና ትማሊ 29 ግንቦት ጸዊዖም። እቲ ኣፈኛ ነዚ ምስ ገለጸ፣ ሆላንድ ብከባቢ እቲ ግዝኣት ሃገሩ ዝኾነ ባሕሪ ደቡብ ቻይና መርከብ ውግእ ከም ዘንቀሳቐሰት ብምውቃስ እዮም። እቲ ስጉምቲ ንሃገራዊ ማያዊ ሕጊ ዝጥሕስ ምዃኑ ዝገለጸት ቻይና፣ ሆላንድ ተወሳኺ ስጉምቲ ካብ ምውሳድ ክትሕየብ ኣተሓሳሲባ። ሓይሊ ባሕሪ ቻይና ነታ መርከብ ውሑስ ብዝኾነ መንገዲ ዓጊቱ ከም ዝመለሳ ብምጥቃስ፣ ክኽሰት ዝኽእል ተመሳሳሊ ተርእዮታት ንምግታእ ኣብ ተጠንቀቕ ከም ዘሎ ኣፍሊጦም። ቻይና፣ ማሌዥያ፣ ቪየትናም፣ ፊሊፒንስን ብሩነይን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ክኾና እንከለዋ፣ ቻይና ዝዓበየ ክፋሉ ልኡላዊ ግዝኣታ ምዃኑ እያ ትገልጽ። ዜና ንምዝዛም ቀንዲ ነጥብታት ክደግመልኩም። ልኡኽ ኤርትራ ኣብ ኣኼባታት ፓርላማ ዞባ ኣፍሪቃን ሓባራዊ ፓርላማ ዞባ ኣፍሪቃን ኤውሮጳዊ ሕብረትን ተሳቲፎም። ኣብ ፈረንሳ ሎስ ኣንጀለስን ሳስካቱንን ዝቕመጡ ኤርትራውያን ጽምብል ናጽነት ብምዕሩግ ኣገባብ ጸንቢሎም። ማራቶን ኣስመራ 2026 ሰንበት 7 ሰነ ክካየድ ምዃኑ ኮሚሽን ባህልን ስፖርትን ሓቢሮም። መንግስቲ ኢራን ምስ ኣሜሪካ ዝተበጽሐ ናይ መወዳእታ ስምምዕ ከም ዘየለ ኣፍሊጦም። ህዝባዊት ሪፓብሊክ ቻይናን ካናዳን ቁጠባውን ንግዳውን ዝምድነአን ንምድፋዕ ክሰርሓ ተረዳዲአን። ኣብ ኮሎምቢያ ኣብ መንጎ ክልተ ዕጡቓት ጉጅለታት ብዝተወልዐ ግጭት ሰብኣዊ ክሳራታት ወሪዶም። ዜና ተዛዚሙ ኣሎ። ሰናይ መዓልቲ።